ከይፋሕተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ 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 ንስራሕ፣ ስራሕ ክብረት እዩ። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ እውን ከምቲ ወትሩ ኣብዚ ቻነል እዚ ዝገብሮ ሓደ ኣዝዩ ኣገዳሲ፣ ካብ ኣዝዮም ኣገደስትን ጸለውትን ሊቃውንትን ናይ ግዜናን ናይ ዓለምናን ናባና ክመጽእ ዝኽእል፣ ነፍሲ ወከፍና ድማ ኣብ ኣእምሮና ኣብ ሓንጎልና ተሰሪቱ ዘሎ ርስሓት ወይ ከዓ ጌጋ ሓበሬታ ጸሪጉ ብጽቡቕ ሓበሬታ ከዕውተና ብዝኽእል ሓበሬታ ክትክእ ዝኽእል ፍልጠትን ሓበሬታን ኢና ክንሰምዕ። እምበኣር እዚ ዝገብሮ ዘለኹ ኣነ ጥራይ ዘይኮንኩስ ካባይ ኣጸቢቖም ላዕለዋይ ደረጃ ዘለዉ ትሕት ኢሎም ዝመኽሩና ዘለዉ፣ ልብና ከፊትና ኣእምሮና ከፊትና ነቲ ዘሎ ጌጋ ኣተሓሳስባ ኣውፂእና በዚ ክንትክኦ እንተኽኢልና ሎሚ ንዓና ፅባሕ ንደቅና ፅቡቕ ዝኾነ ኣርኣያን ፅቡቕ ዝኾነ ዕቤትን ክንገብር ንኽእል ኣብ ኩሉ መዳይ ናይ ህይወትና። እምበኣር ዝተፈላለዩ ሊቃውንቲ ሒዘልኩም ክቐርብ እየ። ነዛ ቪድዮ ካብ መጀመርያ ላይክ ሃብዋ፣ ናብ ብዙሓት ከም ትበፅሕ ድማ ግበርዋ። ሰናይ ምንዮት ለውጢ ናይ ሕብረተሰብና ዘገድሰና እንተኾይኑ መጀመርያ ብዴቪድ ራምዚ፣ ሓደ ካብቶም ኣዝዮም ጸለውቲ ኣብ ቁጠባ፣ ኣብ ፋይናንስ፣ ኣብ ቢዝነስ ኣብዚ ግዜ እዚ ዴቪድ ራምዚ እዩ። ናቱ ምኽሪ ንስምዓዮ። ንኹልና ድማ ንዓና እንተዘይኮነ ንደቅና ብቐጥታ ክጸሉ ዝኽእል ሓበሬታ እዩ። Let's go. 79% of America's millionaires. Airtight research, data, not a feeling, not a political agenda, not your broke brother-in-law's opinion at Thanksgiving, not how he feels about rich people. None of this. Data. 79% inherited precisely zero. Wow. እንታይ ይብለና ኣሎ? 79% ናይ ኣሜሪካውያን ሚልዮነራት ሃብታማት ይብለና ኣሎ። እዚ ድማ ጽሩይ ጽጹይ ሓበሬታ፣ እዚ ኢልዎ ክስቶ ኢልዎ ዘይኮነ ጽሩይ ሓበሬታ፣ 79% ናይ ኣሜሪካ ሚልዮነራትን ሃብታማትን ካብ ዜሮ እዮም ተበጊሶም። ካብ ስድሮኦም $0 ይጸንሕዎም። ልክዕ ከማና ማለት እዮም። ካብ ዜሮ እዮም ተበጊሶም። ስድሮኦም ዘእተውሎም ነገር ኣይነበረን። ከማና ኣይኮኑ፣ ንሕና ካብ ኣሜሪካ ስለ ዘይኮና። እቶም ደቅና ግን ኤግዛክትሊ እዚ ሓበሬታ እዚ ንዖም ዝምልከት እዩ። ኣሜሪካ ጥራይ ኣይኮነ፣ ኣብ ኩሉ ኤውሮጳ ንዘሎ። ስምዕዎ ሕጂ። 8 out of 10. 5% more inherited a small amount, like $1,500 or $5,000, mathematically could not have possibly made them a millionaire. Another 5% inherited substantial money, like $100,000, $200,000, after they were already millionaires. So 5 and 5 and 79, we're at 89%. 9 out of 10 of America's millionaires did not become millionaires because of an So 89 ደማሚርና ንኹሉ ከባቢ 89% ናይ ኣሜሪካ ሃብታማት ኣብዚ ግዜ እዚ ባዕሎም ዝፈጠርዎ ካብ ዜሮ ተበጊሶም እዮም በፂሖሞ። ብኻልእ ኣዘራርባ ንኹሉ ሰብ ኣብዚ እዋን እዚ ቴክኖሎጂ ፈጢርዎ ዘሎ፣ ሓድሽ ቀደም ኣቦሓጎኻ ኣፅኒሕልካ ኣቦኻ ኣፅኒሕልካ እዩ ነይሩ። ሎሚ ግን ቴክኖሎጂ ንኹሉ ሬቮሉሽን ስለ ዝገበረሉ እቲ ፅቡቕ ገይሩ ነቲ ሓበሬታን ፍልጠትን ሒዙ ክኸይድ ዝኽእል ንኹሉ እቲ ዕድል ክፉት ምዃኑ ዴቪድ ራምዚ ይነግረና ኣሎ። ንባዕሉ ካብ ዜሮ ተበጊሱ ማልቲ ሚልዮኔር ክኸውን ዝኸኣለ እዩ። እምበኣር እዚ ሓበሬታ እዩ ሕጂ ዝበና ዘሎ። ብኸመይ ክንከይድ ንኽእል ድማ ሕጂ ክንርኢ ክንጅምር ኢና። መጀመርያ እዚኣ ኣዝያ ኣገዳሲት ኣማኻሪት ካልእ ክንሰምዕ ኢና። ጓል ማለት እዩ፣ እናዛነቕኩ ክኸይድ እየ ማለት እዩ። They do not ናይዚ ሓበሬታ ኣዝዩ ኣገዳሲ እዩ፣ ንነፍሲ ወከፍና ሓበሻ ድማ ከድልየና እዩ። This one statistic is going to lead to generational wealth, and everybody's ignoring it. I don't think you should. Over 10,000 boomers retire every day. 8 to 10% of them own a small business. That creates a ቤቢ ቡመርስ ዝበሃሉ ኣብ 60ታት፣ ሜቢ ድሕሪ ካልኣይ ኩናት ዓለም ኣብ 60ታት 70ታት ዝተወለዱ ጀነሬሽን፣ ኣብቲ ግዜ እቲ ኣዝዮም ብዙሓት ቆልዑ ይውለዱ ነይሮም ኣብዚ ምዕቡል ዓለም። ቤቢ ቡመርስ ብዙሕ ቆልዑ ስለ ተወለዱ ድማ ቡመርስ ዝበሃሉ። ንሳቶም ብምልኦም ኣብ መዓልቲ 10,000 ሰብ ናብ ጥሮታ ይኣትዉ ኣለዉ። ናብ ጥሮታ ምእታዎም ጥራይ ግን ኣይኮነን፣ ንዖም ዝትክእ ብዙሕ ኣይተወለደን ጥራይ ዘይኮነ፣ ካብዚኣቶም 8 ክሳብ 10% ወነንቲ ናይ ትካላት። እንታይ ዓይነት ትካላት? ናይ ኤሌክትሪክ ትካል፣ ናይ ድራውሊኮ ትካል፣ ናይ ቦያ ትካል፣ ኩሉ እዚ ብኣካል ዝስራሕ ዝነበረ ብሉ ኮለር ዓንዲ ሕቖ ናይቲ ሕብረተሰብ ዝኾነ እዚኣቶም እዮም ዝመርሕዎ ነይሮም። እቲ ዘገርም እንታይ እዩ? ንስምዓዮ ሕጂ። a problem and yet also a massive opportunity. Millennial or Gen Z kids like us want to be YouTube stars. They do not want to take over a plumbing company, even if that company is doing millions of dollars in profits. I capitalized on this by buying 26 boring businesses that generate lots of income. There's a seven-step framework that I use to buy these businesses. So እንታይ ትብለና ኣላ? እቲ ዘገርም ወይ ከዓ እቲ ኣገዳሲ ጉዳይ ግን እዚኣቶም ከምዚ ኢሎም ናብ ጥሮታ ምውፅኦም ዘይኮነ፣ እቲ ንዖም ተኪኡ ዘሎ ጀነሬሽን ሚሌኒያል ኣብ 2000 ዝተወለደ ወይ ከዓ ጀነሬሽን Z ዝበሃሉ ድሕሪኦም ዝተወለዱ፣ ድሕሪ 2000 ዝተወለዱ፣ እዚኦም ሰባት እዚኣቶም ኣብዚ እዋን እዚ ኢንፍሉወንሰርስ፣ ዩቱበርስ፣ ቲክቶከርስ፣ ኢንስታግራመርስ ክኾኑ እምበር ክሰርሑን ክሃንፁን ኢዶም ከርስሑን ዝደልዩ ኣይኮኑን። ስለዚ ዓቢ ዕድል ሓበሻ ብዙሕ ኣብ ናይ ፅሬት፣ ኣብ ናይ መካኒክ፣ ኣብ ናይ ገለመለ፣ ኣብ ናይ ገለ ንሰርሕ ኣለና። እዚ ትካላት እዚ እቶም ንዑ ሒዞም ዘለዉ ዓበይቲ ሰባት ንሶም ናብ ጥሮታ እናኣረጉ ምስ ከዱ ደቆም ክትክእዎ ኣይደልን እዮም ነዚ ቢዝነስ እዚ። ንሕና ክንሕዞ ንኽእል ኢና። እዚ ከዓ ካብ መጠን ንላዕሊ ኣገዳሲ ክኸውን እዩ። ክንቅፅላ ኢና። It's a very, very important step by step። ክንቅፅላ ኢና። ነዚኣ ንስማዕ ሕጂ። ዕዉት ክትከውን ንዕዉታት ተኸተል ከም ዝበሃል ኣብ ከምዚ ኣገዳሲ ኩነታት ናይ ቁጠባ ናይ ዓለምና ንበዓል ወረን ባፈት ኣብ ዝተፈላለየ መድረኽ ናይ ህይወት ዝለዓለ ዓወት ክጓናጸፉ ዝኸኣሉ ንዕኦም ተተኸተልና ከምኣቶም ንዕወት። እምበኣር ወረን ባፈት ነዚ ኩነታት እዚ ንኽገልጽ ኣብ ከምዚ ናይ ፍርህን ናይ ራዕድን ግዜ እቲ ዝበለጸ ስጉምትኻ ሕጂ ክትወስዶ ኣለካ ብምባል ይመክር። ስለዚ ንሕና ድማ ከምቲ ንሱ ዝገብሮ ቢዚ ኮይኑ ኢንቨስት ዝገብር ዘሎ ብንእሽተይ ጀሚርና ኣሰሩ እንተተኸቲልና ጽባሕ ንግሆ ብዓቕምና ዕዉታት ክንከውን ንኽእል። ባዕልኹም ነዚ ሓበሬታ ተጠቂምኩም ኢንቨስት ክትገብሩ ትኽእሉ እንተኾይንኩም ኣብ ስቶክ ማርኬት ፕሊስ ግበሩ። ናተይ ሓገዝ እንተደሊኹም ድማ ከምዚ ኣብ ዌብሳይተይ ዘሎ ሓበሬታ ወሲድኩም ክሕግዘኩም ስጉምቲ ውሰዱ። የቐንየለይ። ደሓን ኩኑ። ኦኬ፣ ክንቅጽል ኢና። እንታይ so ናታ ምኽሪ እሞ ክንሰምዕ። Explicitly. Step one, you buy a small business. Step two, you use outside money or seller financing. Step three, you add a website, social, reviews. Step four, raise your prices. Step five, add a subscription option. Step six, offer more services. So ብኸመይ ስቴፕ ባይ ስቴፕ ክትዕወተሉ ትኽእል ነዚ ጌም እዚ ድማ ኣዝዩ ኣገዳሲ ፍልጠትን ሓበሬታን እዚ ናይ ማልቲ ሚልዮን ቢዝነስ ሓበሬታ ኢና ንረክብ ዘለና። እንታይ ትብለና ኣላ? ነዚኦም ዓበይቲ ትካላት እንዳ ሓጻቢ ናይ መኪና ድዩ እንዳ ጋራጅ ድዩ እዚ ኩሉ ብጉልበት ስራሕ ዝነበረ ብፍላይ ናይ ኤሌክትሪክ ስራሕ ኤሌክትሪሻንስ ከምኡውን ድራውሊኮ ኣብ ገዛ ናይ ፍሪጅ ዝዕርዩ ናይ ገለ ዝዕርዩ እዚኣቶም እቶም ጀነሬሽን ቤቢ ቡመር ዝሰርሕዎ ዝነበሩ እዩ። ንሶም ምስ ከዱ ኣይትክኡን ኣለዉ ኢልና። So ብኸመይ ናብዚ ቢዝነስ ክትኣትዉ ትኽእሉ? መጀመርያ ኣዝዩ ኣገዳሲ ትካል ብፍላይ ድማ ናይቲ ኣብቲ ሞያ ንሰርሕ እንተለና ንሕና ኤሌክትሪከር ተኾይንካ ኮንካ ኣብቲ ከባቢኻ ዘሎ ናይ ኤሌክትሪክ ካምፓኒ፣ ናይ ፅሬት ተኾይንካ ናይ ፅሬት ካምፓኒ፣ እዞም ሕጂ ጀነሬሽን ዘለዉ ፀዓዱ ከፅርዩ ይደልዩን እዮም። ስለዚ እዚ ርኢኻ ማለት እዩ። So መጀመርያ ትካል ክትሃንፅ ዘይኮነስ ዘሎ ትካል ቢዝነስ ዓማዊል ዘለዎ ትካል ክትገዝእ ተበገስ። ገዛ ክንገዝእ ጥራይ ኢና ንሓስብ ንሕና። ካብኡ ንላዕሊ ግን ትካል ክትገዝእ ተኽኢልካ እዩ እቲ ዝበለፀ። ምክንያቱ ትካል ቀልጢፉ ካሽ ፍሎው ካስተመር ስለ ዘለዎ ቀልጢፉ ገንዘብ ክእቱ ስለ ዝኽእል። So መጀመርያ ትካል ግዛእ። ስቴፕ ዋን እያ እዚኣ። እዚኣ ናይ ኣይቲ ክእለት ዘለዋ ናይ ቴክኖሎጂ ክእለት ዘለዋ ጓል ስለ ዝኾነት ብዙሕ ካምፓኒታት ከምኡ ገይራ ማስተር ዝገበረት ኣዝያ ንጥፍትን በላሕን ጓል ኣንስተይቲ እያ። So step two, use outside money or seller financing። እዚ ብዙሕ ግዜ ንሓበሻ ክምልከት ኣይክእልን። ንሳቶም ኣብቲ ዓዲ ብዙሕ ናይ ባንኪንግ ሲስተም ስለ ዘለዎም ካብ ደገ ካብ ባንኪ ወሲዶም ገንዘብ ብኡ ገይሮም ክገዝኡ ይኽእሉ እዮም። ምናልባት እዚ ንዓና የድልየናን እዩ፣ ናትና ወይ ናይ ኣሕዋትና ገንዘብ ክንጥቀም ንኽእል ኢና፣ ቢኮዝ ሪስክ እውን ስለ ዘለዎ እዚ ናቶም። ሳልሳይ፣ add a website, social review። ነቲ ዘሎ ቢዝነስ ድማ ቁሩብ ቴክኖሎጂ ወስኸሉ። እቶም ቤቢ ቡመርስ ብዙሕ ኣይጥቀምሉ ነይሮም ክኾኑ ይኽእሉ እዮም። ንስኻ ግን ኣብ ዘበነ ቴክኖሎጂ ስለ ዘለኻ ነቲ ትካል ናትካ ኣብ ዌብሳይት ጌርካ፣ ከምኡ ድማ ነቶም ንስኻ ትሰርሓሎም ዘለኻ ዓማዊል ኣብቲ ዌብሳይትካ ረቪው፣ ሶሻል ረቪው ይብልዎ። እዚ ድማ ዓማዊል ናትካ ዕጉባት ምዃኖም ብፅሑፎምን ብቪድዮን ናቶም ረቪው ኣብቲ ዌብሳይትካ ጌርካ ኣብ ጉግል፣ ኣብቲ ራንኪንግ ናይ ጉግል ከተምፅኦ ተኽኢልካ ብዙሓት ካስተመርስ ክትስሕብ ትኽእል። ራብዓይ፣ raise your prices። ነዚ ኩሉ ምስ ገበርካ ፅቡቅ ካስተመር ቤዝ፣ ፅቡቅ ቴስቲሞኒያልስ ምስ ሃለወካ ዋጋታትካ ከተኽብሮ ትኽእል። Add subscription፣ እዚ ድማ ሓደ ግዜ ዝመፅእ ጥራይ ዘይኮነስ እንዳተመላለሱ፣ ንኣብነት ናይ ኤሌክትሪክ ድዩ ናይ ገለመለ ናይ መኪና እንተኮይኑ ሬጉላርሊ መፂኦም ቸክ ክገብርሉ ዝኽእሉ፣ ሳብስክራይብ ክገብርሉ ዝኽእሉ መንገዲ ፍጠር ይብሉና ኣለዉ። ከምኡ ድማ offer more services to small clients፣ ነቶም ዘለውኻ ዓማዊል ድማ ተወሳኺ ሰርቪስስ ክትቦም ፈትን። So ሓደ ክሊር ፅቡቅ ዝኾነ ማስተር ፕላን ትበና ኣላ። ካብ ሎሚ ንፅባሕ ዝግበር ኣይኮነን። ሓንጎልና ግን እዚ ዓይነት ሓበሬታ ሰሚዑ ይፈልጥን እዩ። ኣብ ቤት ትምህርትና ከምዚ ኣይምሃሩናን፣ ስለምንታይ መምሃራንና እውን ስለ ዘይፈልጥዎ ዝነበሩ። ስለዚ ኣብዚ ዘበን እዚ ዘሎ ሓበሬታን ፍልጠትን ወሲድና ንሕና ክንብገሰሉ ንኽእል። ሞር ኢምፖርታንት ግን ደቅና ልክዕ ከምቲ ዳቪድ ረምሲ ዝበሎ ሚልዮነርስ ንክኾኑ ኣገባብ ኣለዎ እዩ። ስለዚ ይከኣል እዩ ኢልና ንእምኖም መንገዲ ስቴፕ ባይ ስቴፕ ተኸይዶም ድማ ክዕወትሉ ዘይክእሉ ምኽንያት የብሎምን። ስለዚ ሓደራኹም እዚ ሓበሬታ እዚ እናሰማዕናዮ ንኺድ። ፕሊዝ ላይክ ግበርዋ እዛ ቪድዮ። ናብታ ኔክስት ቪድዮ ክንሓልፍ ኢና። It's a very very important information። ሕጂ ቅድሚ ናብ ካልእ ምሕላፍና ሓንቲ ኣገዳሲት ንእሽተይ ከተስሕቐኩም ትኽእል ዋዛ ከምፅኣልኩም እየ። Success in life depends on a good education. Not always. I beg your pardon? That's not what my brother says. What does your brother say? My brother says, "It's not what you know, it's who you know." I see. And who does your brother know? Nobody. That's why he doesn't have a job. Go home, Kenneth. Success in So እታ ጥቕሲ እንታይ ኢላ እታ መምህር ትጅምር ኣላ? ኣብ ህይወት ዕዉት ክትከውን ጽቡቕ ትምህርቲ የድልየካ ኢላ ትመክር ነይራ። ሓቂ ድማ ጽቡቕ ትምህርትን ፍልጠትን ክህልወካ ኣሎ ትብል ነይራ። እቲ ቆልዓ ድማ ናይ ኮሜድያ ተቐቢሉ not always፣ ኩሉ ግዜ ኣይኮነን ከምኡ ኢልዋ። እንታይ ደኣ ኢላቶ? I beg your pardon፣ እንታይ ኢልካ እባ ኢላቶ ሲ ሓወይ ከምኡ ኣይኮነን ዝብል ኢልዋ። እንታይ ደኣ ይብል ሓውኻ ኢላቶ። እቲ ትፈልጦ ጥራይ ዘይኮነ ንመን እንታይ ትፈልጥ ዘይኮነስ መን ትፈልጥ እዩ ዘገድስ ኣብ ህይወት ይብል ሓወይ ኢልዋ። እስከ ሓውኻ ደኣ መን ይፈልጥ ኮይኑ ኢላቶ ሲ ወላ ሓደ ኣይፈልጥን እዩ፣ that's why ድማ ስራሕ ዘይብሉ። ስለዚ እዚ ምኽሪ እዚ ናይ መስሓቕ እዩ። So በቲ ኮይኑ በቲ ሓቂ ኣለዎ እዩ። እንታይ ትፈልጥ ጥራይ ዘይኮነ ሎሚ መን ትፈልጥ እውን ኣገዳሲ እዩ። ኔትወርክ፣ your network is your net worth ዝብልዎ ካብዚ ዝብገስ። መን ትፈልጥ ኣብቲ ቁጠባኻ ብፍላይ ንላዕሊ ገጽካ ክትከይድ ከለኻ is very very important። ስለዚ ፍልጠትን ሓበሬታን ወይ ክእለት ምሓዝ ኣገዳሲ እዩ፣ ግን ጎኒ ጎኒ ድማ ኔትወርክ ክህልወካ ኣገዳሲ እዩ። ከም ዋዛ ገይሮም ሕሊፎማ። Now another very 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 important ነገር ክንገብር ኢና። እዚኣ ቁሩብ ሾክ ክትገብረኩም ትኽእል እያ። ጽን ኢልኩም ስምዕዋ ግን። All start even at the age of 25. Let's take 100 men who start even at the age of 25. Do you have any idea what will happen? 100 ሰባት ኣብ 25 ዕድሚኦም ወሲዶም መጽናዕቲ ዝገበርዎ እዩ እዚ። 100 ሰባት 25 ዕድሚኦም ክንሪኦም ኢና ኣብ ህይወት ኣብ 65 ዓመቶም ኣበይ ይጸንሑ። To those men by the time they're 65? These 100 men who all start even at the age of 25 believe they're going to be successful. If you ኩላቶም ድማ ካብ ሓደ ዓይነት መስመር፣ ሓደ ዓይነት ደረጃ፣ ሓደ ዓይነት ለቨል እዮም ዝብገሱ ዘለዉ። ኣብ መወዳእታ ግን ብኸመይ ክዛዝሙ እዮም ክገርመኩም። Ask any one of these men if he wanted to be a success, he'd tell you that he did. And you'd notice that he was eager toward life, that there was a certain sparkle to his eye, an erectness to his carriage, and life seemed like a pretty interesting adventure to him. But by the time they're 65, one will be rich, four will be financially independent, five will still be working, 54 will be broke. እንታይ ይብለና ኣሎ? እዚኦም 100 ሰባት ኣብ 25 ዕድሚኦም ኣብ ሓደ ደረጃ ዝተበገሱ ኩላቶም ድሌት ነይርዎም ንክልወጡ፣ ንክዓብዩ፣ ኣብ ህይወቶም ጽቡቕ ነገር ንክገብሩ ጽቡቕ ዝኾነ ተበግሶ ሒዞም እውን እዮም ዝብገሱ። 65 ዓመቶም ክሃርሙ ከለዉ ግን ሓደ ካብኣቶም ጥራይ ሃብታም ዝኸውን ይብለና ኣሎ። ሓደ ካብኣቶም ኣዝዩ ሃብታም ይኸውን። ሓሙሽተ ካብኣቶም ቁጠባዊ ሓርነት ኣለዎም። እዚ ማለት እኹል ገንዘብ ኣለዎም፣ ፍሪ ኮይኖም ንክነብሩ ማለት እዩ። ሓሙሽተ ካብኣቶም ስራሕ ኣለዎም። ልዕሊ 50 ግን ብሮክ፣ ዝኾነ ይኹን ገንዘብ ከርእይዎ ዝኽእሉ፣ ካብ 25 ክሳብ 65 ዓመት ዝሰርሕዎ ከርእይዎ ዝኽእሉ እኹል ገንዘብ እውን የብሎምን ይብለና ኣሎ። እዚ ድማ ኣዝዩ ከምዚ ጽንጽዋይ ከይመስለና፣ ኣብ 65 እውን ዘይንበጽሕ ከይመስለና፣ ሓደ መዓልታዊ ክንበጽሕ ኢና። እዚ ዝበሃል ዘሎ ስታቲስቲክ ኣብ ሰባት ህይወት ዘለዎም ከማይን ከባኹም ካባና ንላዕሊ እውን ኣብዚ ምዕራባዊ ዓለም ናይ ዝተወለዱ እሞ ኣብዚ ተማሂሮም ናይ ዝዓበዩ ሓበሬታ ኢና ንሰምዕ ዘለና። ንዓታቶም ከምኡ ከጋጥሞም ዝኽእል ተኾይኑ ንዓና ኣጸቢቑ ልዕሊኦም ሽግር ከጋጥመና ይኽእል እዩ። ስለዚ እዚ ዝነግረኩም ዘለኹ ንኸፍርሃኩም ወይ ከዓ ብዛዕባ መጻኢ ድቃስ ለይቲ ንኽስኑ ኣይኮነን። ፈሊጥካ ኣስተውዒልካ ትኸዶ መንገዲ ጽባሕ ንግሆ ኣየጣዕሰካን እዩ። ከይፈለጥካ ሃርደቢስ ስቕ ኢልካ ትኸይድ ተነይርካ ግን ጽባሕ ንግሆ ጣዕሳ ናብ ዘብጽሓካ ምኽንያት የብሉን። ስለዚ ኣገይን ካብዚ ሓበሬታ እዚ ትሰምዕዎ ዘለኹም ኣገደስቲ ስጉምትታት ኣብ ህይወትኩም እናገበርኩም ክትከዱ ብትሕትና ይሓተኩም። So ናይ ማርቲን ላውረንስ ናይ ኤዲ ሞርፊ፣ I don't know ፊልም ዲና ክንብላ ዋላ እንታይ፣ ኣገዳሲት ቪድዮ ረኺበ ናባኹም ክብላ እየ። መይ ብብኣ ጌርና ክንዓጹ ኢና። That's how much time. 75 years. That's how much time you get if you're lucky. 75 years, 75 winters, 75 springtimes, 75 summers, and 75 autumns. When you look at it like that, it's not a lot of time, is it? ህይወት ኣብዚ እዋን እዚ ብሓፈሻ ክንሪኣ ከለና 75 ዓመት እዩ ክህልወካ ዝኽእል ዕድሜኻ፣ ኣቨሬጅ ክወስድዎ ከሎ ማለት እዩ። ስለዚ 75 ዓመት ማለት 75 ዊንተር፣ ሳመር፣ 75 ፅድያ፣ ከምኡ እውን ቀውዒ። 75 ዓመት ኣዝዩ ብዙሕ እዩ ዝመስል፣ ግን ከዓ ኣይኮነን። ንስማዓዮ እስከ። Don't waste them. Get your head out of the rat race and forget about the superficial things that preoccupy your existence. ስለዚ እዚ 75 ዓመት ብዙሕ እዩ ዝመስለካ፣ ብዙሕ ኣይኮነን። ኣስተውዒልካ ክትከይድ ክትክእል ኣለካ። 35 በፂሕካ እንተለኻ ፍርቂ ናይቲ ዓመት ከይዱ ኣሎ ኦልሬዲ። ስለዚ ፍርቂ ናይቲ ዓመትካ፣ ልዕሊ ፍርቂ እውን ከይዱ ኣሎ። እምበኣር እንታይ ማለት እዩ? ኣብ ዘየድሊ ነገር፣ ንዓኻ ኣብ ዘየርብሓካ፣ ኣብ ዘየዕውተካ፣ ኣብ ዘይጠቕመካ፣ ቀጥታ ናብ ህይወትካ ለውጢ ኣብ ዘይብሉ ግዜኻ ኣይተባኽን። ምኽንያቱ ሸተት ኢሉ ዝኸይድ ግዜ እዩ። ፅባሕ ንግሆ ጉልበትካን ግዜኻን ምስ ተወደየ ተጣዒስካን በኺኻን ዝምለስ ነገር የለን። Let's listen to him. And get back to what's important now. Right now, this very second. And I'm not saying drop everything and let the world come to a grinding halt. I'm saying that you can become a seeker. You can be loving more. You can be taking some chances. You can be living more. You can be spending more time with your family. You can be getting in touch with the part of you that lives instead of fears, the part of you that loves instead of hates. So እንታይ ይብለና ኣሎ? ህይወት ሓፃር ምዃና፣ 75 ዓመት ብዙሕ ከም ዘይኮነ፣ ኩሉ ሰብ እውን ኣብኣ ከም ዘይበፅሕ። ስለዚ ኩሉ ነገር ብምስትውዓል ክትነብር ጀምር። እንታይ ማለት እዩ? ፍቕሪ ዝግባኣካ ተኮይኑ ፍቕሪ ሃብን ተቐበልን። ለውጢ ዘድልየካ ተኮይኑ ተበገሰሉ። ኣብ ዘየድሊ ግዜኻ ኣይተባኽን። ንስድራኻ ግዜ ምሃብ ዘድሊ ተኮይኑ ሃብ። ጥዕናኻ ኣገዳስነት ዘለዎ ተኮይኑ ንጥዕናኻ ተገደስ። ኢኮኖሚ ናትካ ዘገድሰካ እንተኮይኑ ስታርት ቢዝነስ ዲኻ ክትጅምር፣ ካልእ ዲኻ፣ ትምህርቲ ዲኻ ትወስድ፣ ዩዝ ኢት፣ ግዜኻ ተጠቀመሉ፣ ኣይተባኽኖ ይብለና ኣሎ። ስለዚ ሓደራኹም እዚ ሓበሬታ እዚ ተጠቂምኩም፣ ናይ መወዳእታ ከም ቦነስ ነርክበላ እኳ ኣይኮንኩን ኢለ ነይረ፣ ድሓን ክገድፋ እየ፣ ምክንያቱ it's going to be a little bit difficult ኣብዚ ክራንች ክንገብራ፣ ግን maybe ክጠቕመና ስለ ትኽእል ከም መዛዘሚ ክንጥቀመላ ኢና እዚኣ። Produce more in every, you have to produce more in every hour than you get paid. Otherwise, this system doesn't work. Those of you who think that in a capitalist system, you're never going to work for anybody who doesn't pay you what you're worth, you don't understand the system you're in. That is never going to happen because that's how this system works. So that when you go home at the end of a workday and you feel vaguely ripped off, it's because you are. እንታይ ይብለና ኣሎ እዚ ሊቅ? እንታይ ይብለና ፀኒሑ? ኣብ ካፒታሊስት ሲስተም፣ ኣብዚ ናይ ምዕቡል ዓለም ትነብር ተለኻ፣ 8 ሰዓት ሰሪሕካ እታ ትግብኣካ ጥራይ ብምግባርካ ክትዓቢ ትኽእል ኒኻ። እቶም ካምፓኒ እውን ደሞዝ ክውስኹልካ ኣይክእሉን እዮም። እንታይ ደኣ፣ ካብ ዝግብኣካ ንላዕሊ ክትሰርሕ ክትክእል ኣለካ። እዚ እቲ ካፒታሊዝም ዝሰርሕ፣ ካብ ዝግብኣካ ንላዕሊ፣ ንዓሚልካ ካብ ዝግብኦ ንላዕሊ፣ ንኩሉ ካብ ዝግብኦ ንላዕሊ ተጌርካ ኢኻ ሞር መክሰብ እናገበርካ ዕብየት ትገብር እምበር፣ ሚኒማም እናገበርካ ዝግብኣካ ክትረክብ ኣይትኽእልን ኢኻ ይብለና ኣሎ። ስለዚ 8 ሰዓት ሰሪሕካ ክሓልፈልካ ኣይክእልን እዩ። ሞር ን ዳት ክትገብር ክትክእል ኣለካ። ኣብ ገዛ ኣቲኻ ካልእ ነገራት ከተበግስን ከተመንጩን ክትክእል ኣለካ ይብለና ኣሎ። ሓደራኹም እዚ ሓበሬታ እዚ ሰሚዕኩም ንዓኻትኩም ተበገስዎ፣ ምንታን ኣርኣያ ንደቅና ምንታን ክንከውን። እዚ ንሕና ንርእዮ ደቅና ንዓና እዮም ዝርእዩ። ፅባሕ ንግሆ ድማ ንሳቶም እንተዝረኣይዎ ክገብሩ ስለ ዝኽእሉ ክንምህሮምን ከነርእዮምን ቅድም ንሕና ክንነብሮ ክንጅምር ኣለና። እምበኣር እዚ ቪድዮታት እዚ ኣብ ጉዕዞ ህይወትና ክሕግዘና ኢለ ዝገብሮ ዘለኹ። እንተፈቲኹማ ላይክ ግበርዋ፣ ዝፈተኹማ ቪድዮ ድማ ሓብሩኒ። ብከምዚ ቪድዮታት ክመፀኩም ተደሊኹም ድማ ኮሜንት ግበሩ። ኣብ ካልእ ኣርእስቲ ብከምዚ ሓበሬታ ኣብ ቀረባ ግዜ ክሳብ ዝመፀኩም ደሓን ክንብለኩም፣ ፀፅብቑ። ቻው። ኣብዚ ዘበን እዚ ዕዉት ንኽትከውን ሰለስተ ኣገደስቲ ነጥብታት የድልዩና። መጀመርያ፣ ሰሪሕካ ገንዘብ ምምጻእ ጥራይ ዘይኮነስ፣ ነቲ ዘምጻእናዮ ገንዘብ ብኣገባብ ሒዝና ብኣገባብ ከነወፍሮ ክንክእል ኣለና። እዚ ድማ ስቶክ ማርኬት ከም ቀዳማይ ምርጫ እዩ ዝመጽእ። ምኽንያቱ ብውሑድ ገንዘብ ናብ ዝለዓለ ዕብየት ክንከይድ ስለ ንኽእል፣ ብውሑስ መንገዲ ፈሊጥና ኣለሊና እንተኸይድና ነዚ ዝሕግዝ ፕሮግራም እውን ኣለና። እቲ ካልኣይ፣ ኣክንዲ ነቲ ደሞዝካ ክትዕቢ ተወሳኺ ስራሕ ትገብር፣ ተወሳኺ ክእለታት ንኽትሃንጽ ክትብገስ ኣለካ። ምኽንያቱ ክእለታትካ እንተዓብዩ ኣታዊታትካ ክዓቢ ስለ ዝኽእል። ስለዚ ኣብ ትርፊ ግዜና ክንመሃርን ክንዓብን ክንክእል ኣለና፣ ኣብቲ ንኸዶ ጉዕዞ ክሕግዙና ዝኽእሉ። እቲ ሳልሳይ ድማ ሓድሽ ምንጪ እቶት ክኾነና ዝኽእል ቢዝነስ ክንሃንጽ ኣለና። እዚ ድማ በቲ ዝተምሃርናዮ ክእለት ክኸውን ይኽእል፣ በቲ ኣብ ሆቢ ናትና ዝተመርኮሰ ክኸውን ይኽእል። ነዚ ንኽንገብር ክሕግዝ ዝኽእል ብዙሕ ፕሮግራማት ኣብ ድራር ህይወት ቀሪብናልኩም ኣለና። ምስ ኩነታት ናይ ህይወትኩም ብዝሰማማዕ ከድልየኩም ዝኽእል ኮርስ ወሲድኩም ናብ ዕቤት ንኽትብገሱ ድማ ብትሕትና ይጽውዓኩም። Thank you።